ሊንዳ ጓል 15 ዓመት ኮላ ካብ ገዛ ወፂያ ሃደመት ስለምንታይ ከም ዝወፀት ድማ ከምዚ ኢላ ትገልጽ ቦቦይ ከይተሃረም ኩላ ዝወዓልኩ መዓልቲ ኣይዝክርን ወይ እውን በደይ ከይተሃረም ኩላ ዝወዓልኩ መዓልቲ ነበረትን ንዓይ ከሃርሙ ምኽንያታ ኣይስኡን ነይሮም ትብል ክሳብ ገዛ ትረክብ ኣብ ጎደና ትነብር ነበረት ድሕሪ ቁርባ ዋርሕ ድማ ጥንሲ ከም ዝነበረት ፈለጠት ንሳ ፍቕሪ ናይ ስድራ ከመይ ምዃኑ ኣይፈልጥን ትብል እዛ ቆልዓ ምስ ተወልደት ኣዝየ ክካናኸናያ ትብል ነይራ ኣዴኣ ግን ንዓኣ ነታ ቆልዓን ናብ ገዝኦም ተመልሶም ከም ዘይነብሩ ምስ ሓበረታ ናብ ሶሻል ወርከር ኣረኪባታ ሊንዳ ንሶሻል ወርከር ኣረኪባታ ድሕሪ 4 ዓመት ሊንዳ ናብቲ ነቲ ቆልዓ ዘረከበቶ ቦታ ተመሊሳ ነታ ቆልዓ ክደልያ ጀመረት ስለምንታይ ኣብዚ ውሽጢ 4 ዓመት ዘይተመለስክ ምስ ተባህለት ነታ ቆልዓ ምስ ወለድኩ ናብ ሶሻል ወርከር ምስ ኣረከብኳ ወራቕቲ ምስ ፈረምኩ ናብዚ ገፀይ ክምለስ ኣይደለኹን ትብል ሊንዳ ህይወታ ኣማዕራርያ ትምህርታ ወዲኣ ስራሓ ጀሚራ ተመሪዓ ሓደ ቆልዓ እውን ወሊዳ እንተኾነ ሕጉስቲ ኣይነበረትን ኩሉ ግዜ በታ ብንሽታ ዝወለደታ ቆልዓ ኣይቀሰነትን ክደልያ እውን ጀመረት ፓም ትበሃል ኣብቲ ናይ ሶሻል ወርከር ቤት ጽሕፈት ትሰርሕ ክደልያ ጀመረት ድሕሪ ብዙሕ ወራቕቲ ምፍታሽ ድማ ለውራ ትበሃል ረኸበት ፓም ቴሌፎን ደው ኢላ ድማ ኣደ ንጓላ ክደሊ መፅያ ኣላ እታ ጓላ ኣብ ኒውዮርክ ሲቲ ኣብ ጥሪ 15 1968 ተወሊዳ ንስኺ ዶ ትኾኒ በለታ ለውራ ድማ እዎ ኣነ እየ በላታ ፓም እሞ ስለምንታይ ከም ዝድውል ዘለኹ ተረዲእኪ ይኸውን በለታ ለውራ እዎ ኢሂ ኣደይ ትደልየና ኣላ ድያ ኢላ ንፓም ሓተታ ፓም ድማ እዎ ትደልየኪ ኣላ ኢላ መለሰትላ ናይ ብሓቂ ዲኺ ሕንቕንቕ እናበለት መለሰትላ ከመይ ጽቡቕ ዶ ኢላ ፓም ሓተታ ክትረኸባ ድልየት ኣለዋ ድዩ የብላን ከተረጋገጽ ለውራ ድማ ወላ ሓንቲ መግለፂ ክረክብ ኣይክእልን እየ ሙሉእ ህይወተይ ብዘይ ስድራ ተቐሚጠ God, you would never know. I have lived all my life without a family being, oh gosh, I don't even know how to start. But I have lived all my life dying for a family, not having one. በይን ከም ዝጅምር ከማን ኣይፈለጥን ሙሉእ ህይወተይ ስድራ ዘይብለይ ስድራ ክረክብ ኣዝየ ድህንጠ ነይረ ኢላ መለሰትላ ድሕሪ 2 መዓልቲ ለውራ 2000 ማይል ዝተጓዒዛ ነዲኣ ክትረክብ መፀት ፓም ንሊንዳ ኮፍ ኣቢላ ጽሉል ዝኾነ መዓልታት ኢና የሕሊፍና ሕጂ ግን ናብ መፈጸምታ በፂሕና ኣለና ጓልኪ ረኺበያ ኣለኹ በለታ ሊንዳ ክትበኪ ጀሚራ ፓም ድማ ኣጆኺ ኣይትብከሂ ክንሪኣ ክንከይድ ኢና በለታ ሓቂፋ ድማ ኣረጋጋእታ ድሕሪ እዚ ማዕፆ ጓልኪ ኣብኡ ኣላ ተስፋ ይገብር ኩሉ ነገር ጽቡቕ ክኸውን ከምቲ ኩሉ ግዜ ዝሓለምክዮ ኢላ ፓም ንሊንዳ ንጓላ ንክትረክብ ማዕፆ ከፈተትላ ሊንዳ ንፓም ፈሪሐ በለታ ፓም ኣይተፍርሒ ኢላ ሓቆፈታ ኣደን ጓልን ድማ ተራኺበን ተሓዋቒፈን ሊንዳ ንብዓታ ምቁፅጻር ሰኣነቶ ሊንዳ ኣዝየ እየ ሕጉስቲ ዝረኸብኳ ለውራ ንሓዋ ረኺባቶ ከምዚ ኣይተጸበኹን ካብ ሕጂ ንኔው ለውራ በይና ኣይኮነትን በለት ለውራ ከምዚ ትብል ሓደ ሰብ ብሕድሪ ምስ ካልእ ሰብ ምስ ዝገድፈካ ስለምንታይ ከምኡ ገይሩ ክትፈልጥ ትደሊ ንዓይ ድማ ስለምንታይ ኣደይ ከም ዝገደፈትኒ ክፈልጥ ኣዝየ ዝብህግ ነይረ ኣደይ ስለምንታይ ገዲፋትኒ ክፈልጥ ይደሊ ስለዘይ ትፈትወኒ ድያ ስለዘይ ተፍቅረኒ ድያ ወይ ስለዘይ ትግደሰለይ ካብታ ፍቕሪ ናይ ስድራ ክትልግሰለይ ስለዘይ ደሊ ድያ ክፈልጥ ደሊ ነይረ ትብል ወሲኻ ድማ ከምዚ ኢላ ስለምንታይ ከም ዝገደፈትኒ ሕጂ ኣረዲኣትኒ ኣደይ ንዓይ ንእሽተይ ስለ ዝነበረት ዝሓሸ ህይወት ንኽረክብ ኢላ እያ ገዲፋትኒ ትብል ሕጂ ግን ብዘይ በኣይ ህይወት ስለዘይ መላኣላ ማዕረ ክንደይ ኣገዳሲት ምዃነይ ኣረዲኣትኒ ደልያ ረኺባትኒ ኣዝየ ሕጉስቲ ትብል ለውራ ከምዚ ትብል ኣደይ ደልቢያትኒ ዘይኮነት ህይወት ስለ ዝኸበደያ ምስ ሰብ ኣረኪባትኒ ስም ድማ ባዕላይ ኣጠሚቓትኒ ስም ኣውፅያ እያ ንሕድሪ ኣረኪባትኒ እታ ስም ብዙሕ ትርጉም ኣለዋ ትርጉማ ድማ ዓወት እያ ትብል ሊንዳ ድሕሪ 42 ዓመታት ጓላ ጥራሕ ዘይኮነት 3 ደቂ ጓላ እያ ረኺባ ግቡራት ኣሕዋት እዛ ቪድዮ ተፈቲኹማ ላይክ ግበሩ ካልእ መዓልቲ ብኻልእ መደብ ክሳዕ ንራኸብ ድማ ሰላም ቅነ ሙሉእ ጥዕና ንኹልኩም ይምነየልኩም